زناهم لانزينا ومدعانينا يسوع
Yeah.
ሰላምታን ሳይሮ ምረቱ የዓለም ስለ ሁሉ ለሕዝበ ክርስቲያን ወይ ቀባል ሀገሪት ለኤርትራ ውለምድር አሜሪካ ወይ ቀበለ ለሁልነ ካህናት ወዲያቆናት ወምእመናን ወምእመናት ወሰናት ወኩሎም ሕዝበ ክርስቲያን ለዓለም ዓለም ቅዱ ሰላም
Yeah.
ሊቃውንቲ አቦ ካህናት አሐዋት ዲያቆናት መዘምራን አንቱም ንስሐ አልባሲሁ ለክርስቶስ ተባርኮም ምእመናን አቦታት አዴታት አሐዋት ሓት ከምኡ ንህፃናት ከመይ ኣለኹም ከመይ ሓዲርኩም ከመይ ፀኒሕኹም ኣሜን። ልዑል ባህሪ ዝኾነ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ሓራይ እግዚኣብሔር ኣምላኽ እንካ ብሰላም ኣፈፀመና። እዚ ሎም መዓልቲ ኣብ ዝተኣኪብና ዘለና ኩላህና ናይዛ ቅድስቲ ቤተክርስትያንና ኣብ ሳንታሮታ ዘላ ቃና ዘገሊላ ቅዱስ ሚካኤል ኦርቶዶክስ ተዋህዶ ቤተክርስትያን ኤርትራ እትምርቐሉ እትቕበኣሉ እትባረኸሉ ዕለት እዩ ኮይኑ ዘሎ ሞ እግዚኣብሔር ኣምላኽ እንኳዕ ኣብዚ ዕለት እዚ ኣብዛ ክብርቲ ዕለት እዚኣ እንኳዕ ኣብዝሓና ከምቲ እግዚኣብሔር ኣምላኽና እታ ቅድም ኣብ ፊልጵስዩስ ሰርያ ክምእታ ቀዳሚት ቤተክርስትያን ክሰርሕ ከሎ ንሃዋርያት ንቅዱሳን ሃዋርያት ንዝሞቱ ኣተንሲቡ ነቶም ኣብ ርሑቕ ቦታ ዝነበሩ ኣኻኺቡ ኣብ ሓደ ምፅኡ ብሰለስተ ኣእማን ብዘይ ጭቃ ብዘይ ማይ ቤተክርስትያን ቀዳሚቲ ቤተክርስትያን ሃኒሱ ዝረኣዮም በዚ ሎም መዓልቲ ኣብዝ ሓለፈ እዋንሲ እንታይ ክፀኒሐስ ብቐድምትማሉ ማለት እዩ ናይ 2015 ድዩ ዋ ናይ ቅድሚኡ ዝነበረ ኣብ በቂሽ ተክለ ብርሃን ኣብ በቂሽ ግርማይ እንዳሰበኩ ከለዉ ኣብቲ ስብከ እንታይ ዝብል ነይሩ ሓረስታይ ዝናብ ምስ ዘነበ ይኮነ ንዘር ብተስፋ ይዘርኢ እሞ እግዚኣብሔር ከዓ ዝናብ ይህቦ ይበቁል ከዓ ይሓፍስ ማለት እዩ። ስለዚ ኣብዚኣ ግርም ዝበልሀኒ ኣብ በቂሽ ተክለ ብርሃን ሽዑ ከም ኢሎም ምህር ከለዉ ሕጂ ከዓ ካብ ቦስተን በዚኦም ከዓ እግዚኣብሔር ናፀዊዕዎ ማለት እዩ። ኣብዛ መዓልቲ እዚኣ ኣብዚኣ መፂም ኣለዉ ከምኡ ኣይ ለሚሰብኩ ነይሮም ኣብዛ ዕለት እዚኣ ልክዕ እቲ ዘርእዎ እቲ ብእምነት ዘርእዎ ፈርዩ እቶም ዝተምሃሩ ከዓ ፈርዮም ማለት እዩ። ነዚ እቶም መምሃራን ነዞም ምእመናን እዚኦም ፈርዮም እቶም ምእመናን ከዓ ነዛ ተኸሊዓ ዘላ ቤተክርስትያን ፈርዮሞ እግዚኣብሔር ኣምላኽ ዝኸበረን ዝተመስገነን ይኹን። ኣቦታትና ሊቀ ማእምራን በርጌታ ሰመረ ኩሎም እዞም ኣቦታታውን ኣብ 2019 መፈፀምታ ተጀሚራ ምስ ነበረት መፈፀምታ ይርየና ብምባል ተመባፂዖም ከይደ ብፀሎት ኣብ ኩሉ ፀሎቶም እንዳደገፉናን ንእግዚኣብሔር እንዳሓተት ፀኒሖም ሕጂ ኻ ንሕና ከየበልና ኣሎም ከይቆርና ኣሎም ባዕላቶም ብትኬቶም ብገንዘቦም ጉልበቶም ግዜኦም ኣጥፍኦም ካብ መፅኦም እግዚኣብሔር ኣምላኽ ነዊሕ ዕድመ ኣገልግሎት ክህቦም ንሕና ክንጥቀምካ እግዚኣብሔር ኣምላኽ። ስለዚ ኣበይ ቅርሺ ግርማይካ ብፍልይ ዝበለ ካብቲ ምስረት እዚ ብስእነት ቃል እግዚኣብሔር ቃድራ ዝነበረ ቦታ ሓሪሶም ኮስኪሶም ፀጊኦም ኣብ ዝብፅሕሞ ዘለዉ ኣበይ ቅርሺ ግርማይ ደኺመ ከይበሉ ምስ ሓዳሮም ምስ ኣገልግሎቶም ኣብ ዝብፅሕሞ ዘለዉ ኣበይ ቅርሺ ግርማይ ኡክራን ማለት እዩ። ሕጫነ ኣብ ዝተሓርሰ ኣብ ዝተጎልጎለ ኣብ ዝተፀሃየ ቦታ እትዮ ዘለኹ እግዚኣብሔር ኣምላኽ ዝረኣየና ክብርን ምስጋና ንሆን ኣብ በቂሽ ግርማይ ኩሉ ከምታ ካብ መጀመርያ ኮስኪሶም ዝዕወይና ሕጂ እውን ኮስኪሶም ከፈፀመና ኣብዛ ህንፀተ ቤታ ቅዳሰ ቤታ ነዛ ቤተክርስትያን እዚኣ እሞ ናባቶም ክሕልፈኩም ክቡራት ኣሕዋተይ ሊቃውንተ ቤተ ክርስቲያን ተላውያን ኣስበሩ ለቅዱስ ያሬድ ሊቀ ማእምራን ኣብርሃም መልኣከ ፀሓይ ሰመረ መጋቤ ምስጢር ኣእምሮ ተበጀ ከምኡ ከዓ ኣይንት ኩልኹም ኣይንተ እግዚኣብሔር ካህናት ላእካነ ምስጢር ዲያቆናት ዘማርያን ናይ ቤተ ክርስትያን ኣባላት ናይ ቤተ ክርስትያን ጌፃን መልክዓን ዝኾንኩም ምእመናንን ኮላይ ህፃናት ኩልኹም ናይ እግዚኣብሔር ቤተሰብ ካብ ርሑቁን ቀረባን ዝመፃእኩም ድሓን ደርፊልኩም ድሓን ደመፂኹም ድሓን ደፀኒሕኩም ልዑል እግዚኣብሔር ኣምላኽና በደልና ተዓቢሱ ሓጢኣትና ይቕረይሉ ክሳብዛ ዕለ እዚኣ ክሳብዛ ሰዓ እዚኣ ብሰላም ክትዕና ስለ ዘፅንሐና ክብሪ ምስጋና ንዘለኣለም ንዑ ይኹን። እግዚኣብሔር ዓብዪ ነገር ገበረና ንሕና እውን ተሓጎስና። እግዚኣብሔር በዚ ሎም መዓልቲ
عبي نجر جيرنا يو نحنا نزي كنرى زك عنا قدس الأبير أملاك خبر المسجانا نزل على العيون إزي إنس أزي كابز بسب إزي بيت كريستيان زي كابز بسب من هالبعة أربعة ويسالسان تجعتن عمد أكابي جير شعوز مسوم منان نزابيت حجز الله بيت كريستيان بمعدوم يريواني ربي حوالي قدس بعملوس نابسب إبراويان أبزل أقوم الأختو انتايلو إبراويان عسر تحالف قد عسر سلسته أمره رئيوا أعمروا وتسالموا كما هاقروا ميئتي كابر حقري أما ثليت أما عليلي أما حقرت حقركم زخونة فليت أما تساليم أما إذي نبعال مني نيرو نبعال يأقوب نبعال أبونا أبرهامي أبونا يأقوب أفنو تولزا نبعال حبو هاليمو نبعال خيل كله أفنو تولزا مثل كسي نزا أماناويت بيت كريستيان زي ريو عليك يسخلو ملأك تسماي بمسال الكوز كليو كور من ريو إذي أس كندي تفرحا إذي أس بيت إذي أبيهريا إذي أسي بيت إليا إلوا جنا أريد كي تسكى أبزبن أبو أبونا أبراهام إذي أبيهر أملاك الكدام أتلو سلزنا بره كلهم أحزاب مزر بزر غاخو كباروخي أوميلو سلزنا بره نتالا نغرتي اخا ايس بياس لزنبره كاب زورو قدس دنجل مريم كاب قدس دنجل مريم كا ايسوس كريستوس ايس بياس لزنبره حال معالتي مستحقوسي ابزا فترة عسر تربعتي انتايلو نريو بموائلي يني تفينو قالك تاري انها شاها الاتي او بيمي اتقال زتبه لي ودخا اتقال زأتخال لي ودخا سي أبزبيني خاخت قبرو ويس محاسيو قلنا بلين ازي أبهير أملاكو حتى تمو ازي أبهير أملاك كأني علمي خاكتك كأي ونسوس اي تتريئو نخا مساليو خاخت ريئلو بمالفت ايدي قمسيو مسالينا يبيت كريستيان اريو نزا بيت كريستيان زي ازوزم تقوته بزحات عبوتاتنا نزح الجزء لنا يا هنت أبيت كريستيان زي آخر يوا عيد مربع عمد كل مسألة سان تعتن عمد بزحات تسحب تمالي جزهم من جزء من داو فيو يقالوا سلانيرهم نحنا عدل النجات كنا على نسختكم بهوة لنا رئينا يا قدسنا الله أمسكنا الله ودسنا الله نساتهم جن عدم عقيدهم كيدو نزز رأينا نعنا قد تعبير عملات استمسكنا يقول كم وها كموها كبورا بونا أبويك عشي تولي بزحات نزابيت كريستيان زي أخي هنسو تمالار نزابيت كريستيان زي أخي كبو بزحات كهنات مزيوم يمو أي سمير اللومن أي كون اللومن أبويك عشي تولي قن ليتن معدن قزا قز أم نخلون هزب سان روزا نعو أفلا لا يهلونا بيتي كريستيان فلية بلان ناي كلو كريستيانيا قولوتي كاخوم أبقزاخوم أبيت كريستيان قن بحانساب كوكوم سبحنا قولو قوس قيسوم كوين اللوم نزعي لزيكو مزوطة حاسيكونا يو إبزيت بيزا أوكي عمنيروم أقاد أمي قن قول تسلق سلزوالهم تاريفهم حاوي بقى كاخوم حالقا زقاي نزبيت كريستيان زي بغنزوه بقلبوتو بحسابو بزح سلطة ما يسب اي مسلوكو مسدروه اقاد امي زي ترف مقاشا اقاد اموو قاشو بقاد زمن كريتا سبا زي اتم ولاكا باقاد مسالات زي اللو بمنفس وانلو بزح سلوكو مينمو اكزابير عملا حاسبو ميهابو عبي ملوخ تقاني فلنا خيدو اللو دويلو خيد كلو عبي ملوخ تقاني فلنا يخيدو اللو نقراكم ايدحا يا بسيخواني يا وسيلا حجي نابتي من للاي ازوم الليك اونت فنا كنقاتينا ازوم الليك اونت زي اتوم
ብሕልፊ እዞም ሰለስተ ዓንተቦ ዝጠቐስክዎም ሊቀ ማእምራን ኣብርሃምን መላከ ፀሓይ ሰመረን መጋቤ ምስጢር ኣእምሮን ነዛ ቤተ ክርስቲያን እዚኣ ብርሃን ኣልሚሶማ ሓሊሮም ካብቲ ማልሚሸት ጀሚሮም ሞ እስከ ነዞም ሰባ እዚኣቶም ዕሊ ዝበሉ ኩሉ ሓደ ኣይኮነን ከምቱ ንስኻትኩም ኣብ ዓለማዊ ትምህርቲ ክትመሃሩ ከለኹም ዲግሪ ኣለኩም ማስትሬት ኣለኩም ዶክትሬት ኣለኩም ኣብ ሃይስኩል ተቋርፁ ከ ኣለኹም ኩሉ ቤተ ክህነት ከዓ ከምኡ እዩ። እዚኦም ናይ ቤተ ክህነትና ዶኳትር እዮም። እዚኦም ናይ ቤተ ክህነትና ዶኳትር እዮም። እግዚኣብሔር ኣምላኽ ብፀጋም ብዕድመን ይሓለወልና ይደልዎ ኣስሞሎ ዘይትቀነይ ነቲ ብዙሕ ዝግዛእ ነቲ ብዙሕ ዘገልግል ከዓ ከም ዓሙ ኸኒ ዓስቡ ይግበ እዩ። እዚ ካብ ክትሓስብሉ ይግባኣኩም ዕልል በሉ እንታይ ዳ ኣስቡ ኣቦና ቆሞስ ኣባ ገብረ ስላሴ ናይ ሰሜን ኣሜሪካን ካናዳን ቤተ ክህነት ሃገረ ስብከት ቅዱስ ሲኖዶስ ወኪልዎም ኣብ ኩሉ ኣብ ሰሜን ኣሜሪካ ከዳዳን ዘሎ ኣብያተ ክርስቲያናት ሓድሽ ህንፃ ክህነት ከሎ ወይ ታቦት ክኣቱ ከሎ እናቐቡ እናመረቑ ደኺሙኒ ሰልቲዩኒ ከይበሉ ኣብዚ ዕድመ እዚ ኮለል እናበሉ ቤተ ክርስቲያን ዝቐቡልና ዘሎ ውሶም እዮም ሞ ንዕኦም ከዓ ብዕልልካ ኣመስግሉ። ካልእ እምበኣር እቶ ሊቀ ማእምራን ኣብርሃም ሃይለ ኢየሱስ ክብለኩም ፀናሕኩም ኣብ ሂስቶር ቤተ ክርስቲያን ዝመፀ ዓርከ እዩ ኣንታይ እዩ ዝብሎ በር ዓርኮ እዩ ግን እንህለኩም ኣብዚ ከድመ ኢሉ ዝበለ እዩ ካብኡ ቀፂሉ መልኣከ ፀሓይ ሰመረ ካብ ሳንዲያጎ ዝመፀ ሊቅ ሓውና እዩ ካብኡ ብምቕፃል ኣቦና ቆመስ ኣባ ገብረ ስላሴ ናይ ዋሽንተን ዲሲ ቅዱስ ስላሴ ቤተ ክርስቲያን ኣብ መሓዳር ንዑስ ከርኣይዎም እቲ ቤተ ክርስቲያን እዚ ትቐቡልና ዘምሰዩ ትማሊ ንሶም እዮም ኣብዚ ጥራሕ ዘይኮነ ኣብ ኩሉ ዝደኹ ማለት ናይ ቤ ኤርያ ካህናት ኣይነላለየኩምን ኢና ቢኮዝ ቤተ ክርስቲያንኩም እዩ ንስኻትኩም ዕዱማ ዘይኮንኩም ዋናታት ይኹመ እቶም ካብ ካልእ ዝመፁ ፍልይ ዝበለ ግን እንታይ ኣሎ ናይ ሰሜን ኣሜሪካን ካናዳ ሃገረ ስብከት ዋና ፀሓፊ ኣቦይ ቀሺ ክብርኣም ወላ ኳ ካብ ሳንዜ ሳንገር ዋና ፀሓፊ መርጌታ ኣእምሮ ውፅኢ ኢሉሎ ምስ መፀሊ ሓርክ ደብረኩም እቱ መጋቤ ምስጢር ኣእምሮ ተበጀ ዝብለኩም ዝነበርኩ ሓውና ካብ ናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ቅዱስ ጊዮርጊስ ሳን ፍራንሲስኮ ዝመፅ ኩሉ ግዜ ካባና ካብ ብኤርያ ዘይፍለ ሓውና እዩ ቀሲስ ሞላ ይበሃል መልኣከ ታቦር ኢና ንብሎ መልኣከ ታቦር ቅዱስ ሚካኤል ቤተ ክርስቲያን ኦክላንድ ናይ ኢትዮጵያ ኦርቶዶክስ ተዋህዶ ቤተክርስቲያን ካልእ ናይ ሰሜን ኣሜሪካን ካናዳን ቤት ትምህርቲ ሰንበት ወኪሉ ኣብ ሃገረ ስብከት ሰሜን ኣሜሪካን ካናዳን ዝሰርሕ ሕጅም ጥዑም ቅዳሴ ከስማዓና ዘርፈደ ዲያቆን ሚልዮን እዚ ትሪእዎ ዘለኹም ቀጢ ዝመስል ሓየር ዝበይ ኣይቶ ገርዓወን ኣቐደማ ኣቐድማ ኣቢሉ ኣቦይ ቀሺ ዝዛረበሎ ዝነበረ ምናልባት ዲያቆን ከለዉ ብዝሒ ትፈልጥዎ ኣቦይ ቀሺ ተክለ ብርሃን ካብ ኮሎምበስ ኣሃዮ ዝመፁ ኣብልኹም ኣቦይ ቀሺ ናልኩም ብሩም ቀሺ ኮይኖም ጫሓይሞ ኣኮይ ቀሺ ዓነ ሚካኤል ምልላይ ዘድልዮም ኣይኮኑን ትፈልጥዎም ኹመ ናውልኩም ኣብዚ
ዝነበረ ኣብ መንበረ ፓትርያርክ ሰራሕተኛ ዝነበረ ሎሚ ጥዑም ቅዳሴ ተስምዐና ከምዚ ሎሚ ከይኮነ ሕነት ጓን
ክንደይ ከቢድዩ ኢልና ንኣቦታትና ንኻም ክንደይ ዓበይቲ ኣድባራት ኣፅኒሖምልና ኣብ ሃገርና ዘሎ ኣድባራ ድዩ ግዳማ ድዩ ኩሉ ቦታት ንሃንጮም ዘፅኒሕልና እዩ ኣብ ሃገርና ዘሎ ኣብ ስሩሕና መፅሕና ኣብዚ ግን ነዚ ሓድሽ ዓለም ኣብ ዘሎ ወይ ከዓ ናብ ስደት ዘላ ቤተክርስትያን ግን ጀመርቲ ንሕና ስለ ዝኾና ኣብ ቦቦትኡ ቤተክርስትያን ከተሃንፁ ንሪኦኩም እመኒ ናይ ብሓቂ ዕድመን ጥዕናን ፀጋን ሰላምን ይሃብኩም እግዚኣብሔር። ስለዚ ቤተክርስትያን ሕጂ ክምህረ ንእሽተይ መልእኽቲ ክተሓልፍ ዘለኹ ክብሪ ናይ ቤተክርስትያን ፀጋ ናይ ቤተክርስትያን ክገልፅ የደሊ ቤተክርስትያን ክንዲ ምንታይ ዝኣክል ክብርቲ እያ ቤተክርስትያን ክንዲ ዝኣክል እግዚኣብሔር ዘኽበራ ክብርቲ እያ ኣብ ሰማይን ኣብ ምድርን ዝኸበረት ቤተክርስትያን እያ ሞኒ ክንዲ ዝኣክል ክብሪ ክህልዋ ክንትሕፍሪትና ንቤተክርስትያን ከዓ ጉቡእ ክብሪ ካብቲ ሕጂ ንገብሮ ክብሪ ካብኡ ንላዕሊ ክብሪ ንክንህባ የኽእለና ማለት እዩ። ምክንያቱ ቤተክርስትያን ክብርቲ እያ ብቐላል ዝርአ ኣይኮነትን። ስለዚ ብድጋሚ እቲ ነዚ ቤተክርስትያን ከምዛምስል ቤተክርስትያን ሃንድኩም ብእምነትን ብፍቕርን ብሓድነትን ብፅንዓትን ተበጊስኩም ከምዝኣምሰለ ቤተክርስትያን ከምዝኣምሰለ ቤተ መቅደስ ንትሃንፆ ዝፈቐደልኩም እግዚኣብሄር ስሙ ዝተመስገነ ይኹን። ምክንያቱ ዋላ ሰብ እንተሓሰበ እግዚኣብሄር እንተለይፈቐደ ዝኸውን ነገር ኣይኮነን ማኒ እግዚኣብሄር ስለ ዝፈቐድኩም እዩ ዝኽሉ ንስኻትኩም ካ ፈቓደኛታት ስለ ዝኾንኩም እዩ ዝኽሉ ኮይኑ ዘሎ ማኒ እንኳዕ ሕጎሰኩም ዘይብል ነገር የለን ብሓቂ እንኳዕ ሕጎሰኩም። ምክንያቱ ነዚ ቤተክርስትያን እዚ ምህናፅ ጥራይ ዘይኮነስ ልዕሊ ኩሉ ፍቓድ ኣምላኽ ምፍፃም ክንልዕሊ ኩሉ ንወዲ ሰብ ክንደ የሕጉሶ። ምክንያቱ መቕደስ ስርሕለይ ቤተክርስትያን ስርሕለይ ዝበለ እግዚኣብሄር እዩ። ኣብ ኦሪት ዘጸአት ምዕራፍ 25 ፍቕዲ 8 ኣብ ማእከሎም ክነብር መቕደስ ስርሕለይ ኢሉ ዝኣዘዘ እግዚኣብሄር እዩ። እግዚኣብሄር እኮ ኣብ ኢሳያስ 66 ፍቕዲ 1 ኮ ሰማይ ዝፋኑ ምድሪ መርገፅ እግሪ ዝኾነ መቕደስ ስርሕለይ ዝበለ እግዚኣብሄር እዩ። ንሕና ባዕልና ደምፀናዮ ኣይኮናን። ስለዚ መቕደስ ስርሕለይ ዝበለ እግዚኣብሄር ካብ ኮነ ንሕና ኦርቶዶክሳውያን መቕደስ ክንሰርሕ ከለና መቕደስ ዘይሰርሑ ካልኦት እንታይ ኮይኖም እዮም? እንታይ ኮይኖም እዮም? ክርስትያን እና ንበሉ መቕደስ ግን ኣይሰርሑን ካልኦት መቕደስ ክሰርሑ ኣይንርእን። ንሕና ግን መቕደስ ንሰርሕ። ስለምንታይ? እግዚኣብሄር መቕደስ ስርሕለይ ኣብ ማእኸሎም ክነብር ኣብኡ ኮይኑካ ክባርኸኩም ቅድሰኩም ሲ መቕደስ ስርሕለይ ኢሉ እግዚኣብሄር ስለዝተናገረ እዩ ማለት እዩ። ስለዚ ሰማይ ዝፋኑ መድሪ መርገፅ እግሪ ዝኾነ ኣምላኽ መቕደስ ስርሕለይ ኢልና ብኡ መሰረት ከዓ መቅደስ ንሰርሕ። መቅደስ ጥራይ ኣይኮነን ኣብዚ መቅደስ ዘሎ ብምልኡ መንፈሳዊ ኣገልግሎት ዝብል ፅንሃ ድዩ ኩሉ ኣብዚ ዘሎ ኩሉ ኣብ መፅሓፍ ቅዱስ ዝተፃሕፈ ዳኣ እምበር ንሕና ንመገልገል ኢልና በዓልሃና ዝመሰረትናዮ በዓልሃና ጀመርናዮ ኣይኮነን። ኩሉ ሓደ ብሓደ ንዋያ ቅዱሳት ይበሃል። መቅደስ ክበሃል ከሎ ኣብ መቅደስ ከዓ ቀዳምነት ታወት ኣሎ። ካብ ታወት ቅዱስ ቀፂሉ ከዓ ንዋያ ቅዱሳት ይበሃሉ። ቤተ መቅደስ መገልገል ዘሎ ኣብ ቤተ መቅደስ ዘለዉ ኣለዉ። ካብ ቤተ መቅደስ ወፃእ ከዓ ፀናፅል ከበሮ ከዓ እዚኣቶም ኩሎም እንታይ ይበሃሉ? ንዋያ ቅዱሳት ይበሃሉ። ቅዱስ ንብረት፣ ቅዱስ ኣቑሑ፣ መገልገሊ ኣምላኽ ተመስገነሎም ማለት እዮም። ስለዚ ነዚ ኩሉ ከም ፍቓድ ኣምላኽ ኢና እንገብሮ ዘለና እምበር ባዕልና ዘጥረናዮ ባዕልና ዝፈልሰብናዮ ኣይኮነን። እመኒ ብልማድ ዝበሃል ነገር ኣብ ቤተክርስትያን ያለ ኩሉ መፅሓፍ ቅዱሳዊ ምኾነ ክንፈልጥ ይግባአና። ኣብ መዝሙር 76 ፍቕዲ 28 እንታይ ይብል? ሓነፀ መቅደሶ በኣርያም ወሳረራ ውስተ ምድር ዓለም ንቤተ መቅደሱ ከምቲ ኣብ ሰማይ ቤቱ ገይሩ ስራሓ። ኣሰራርሓ ንቤተ መቅደሱ ከምቲ ናብ ሰማይ መቅደሱ ኣብ ሰማይ መቅደስ ከም ደሎ ከምቲ ናይ ሰማይ በርካ ኣብ ምድሪ መስሪትዋ። እዛ ቤተ ግዜ ቤተክርስትያን እዚኣ መቅደስ እዚኣ ሰማያዊት ተኣምሪ ምድራዊት ኣይኮነን። ንቤተ መቅደሱ ከምቲ ኣብ ሰማይ ቤቱ ገይሩ ስራሓ። ኣሰራርሓ ሰማያዊ እዩ፣ ኣገልግሎታ ሰማያዊኡ ቤተክርስትያን። ሰማያዊ ናይ ሰማይ ተኣምር ምድራዊት ከም ዘይኮነን ሰማያዊት እያ። ሃነፀ ወሰራራ ውስጥ ምዘር ዓለም ከምቲ ናይ ሰማይ ቤት ገሪኡ ሰሪሕዋ፣ ከምኡ ገሪኡ መስሪትዋ። መን? እግዚኣብሔር ባዕሉ ማለት እዩ። ስለዚ ኣብ ሰማይ ዳኣ መቕደስ ኣሎ ድዩ ክትብሉ ንብር እዩ ወይ ከዓ ኣብ ሰማይ ዳኣ ታወት ኣሎ ድዩ ወሎ? ኣብ ሰማይ መቕደስ ኣሎ፣ ኣብ ሰማይ ታወት ኣሎ። እዚ ከዓ ኣነ ድብሎ ዘይኮንኩሰ ራይ ዮሃንስ ምዕራፍ 11 ፍቕዲ 19 ኣብ ሰማይ ዘሎ ቤተ መቅደስ ተኸፍተ ኣብ ድሎ ታወት ሕጉ ከዓ ተራእየ ይብል። ስለዚ ኣብ ሰማያዊን ቤተ መቅደስ ከም ዘሎ ኣብ ሰማያዊን ታወት ከም ዘሎ ኣብ ሰማይ መቅደስ ድሕራልዩ ኣብ ሰማይ ታወት እንድሕራልዩ እመርኣ ክርስትያንያ እንዳበሉ ዳኣ እሞ መቅደስ ዘይብሎም ታወት ዘይብሎም ዳኣ እሞ
ኣብቲ ሰማይ ዘሎ ቤተ መቅደስ ኣተገብሮ ኣብ ሰማይ ክኸዱ ኣይደልን ማለት እዮም። ስለዚ ቤተ መቅደስ ሰማያዊት እያ፣ ኣገልግሎታ ከዓ ሰማያዊ እዩ እምበር ምድራዊ ኣይኮነን። ስለዚ ቤተ መቅደስ እምበዓር መጀመርያ ክጅመር ከሎ ኩላና ከም ንፈልጦ ታሪኩ ኦሪት ዘጸአት ከም ዘንቦ መጀመርያ ታቦት ምስ ተዋህበ ንእስራኤላውያን ናብ ጣቦት ዘሰጉድ ክርስቲያን ከመይ ሃዲርኩም ከመይ ቅኒኹም እግዚኣብሔር ኣምላኽና ነዛ መዓልቲ እዚኣ ንኽርእያ ስለዝፈቐደልና ክብሪ ምስጋና ኣሎ ይኹንኖ። ናብዚ ክቡር ዕለት ካብ ርሑቕን ከረባን ዝመፃና በረኸት ናይ ቅዱስ ሚካኤል ክንካፈል ኣብዚ ዝተኣከብና ነዚ ክንርኢ ስለዘብቃዕና ሕጂውን ክብሪ ምስጋና ይኹንኖ። ሰለስተ መዝሙር ኣለዋና። ንመጀመርያ ንምዝማር ብሽም ኣብን ወልድን መንፈስ ቅዱስን በዲና ድንግል ማርያም ማለድነት ኣሚንና ዘሰወረ ኣብ ገለ ኣብ ገለ ዘሰፈሰ ተወ
I'm gonna make it.
ደቀይ ታወት ምስ ተመልሰና ቦቱ ከዚ ካብ ዘለኹ ዝምሩ ክዕረይ ይከባምር ኣገዘሉ Yeah.
ተበላልን ዚኦ ኣብ ርማ ተክብላልን ብህላ